Day 29 Conditionals. Hello everyone, salam kulatkum, welcome back to day 29 of our English learning challenge. Namna inti trant sha'atan na English bidon ko abdahan mitsakhum. Today lom'anti we are going to learn about conditionals in English. بزعبا conditionals ina hanzaru lomi. Conditionals are sentences. Mula hasabatin conditional. Intay mznogruna possible situation and its result. Hada ነገር ይጋጥም ዶ ይጋጥምን ወይካ ናቱ ሳዕቤን ዝነግሩና ኮንዲሽናልስ ንብሎም ማለት እዩ ኮንዲሽን ማለት ሓደ ኩነታት ማለት እዩ ስለዚህ ኮንዲሽናልስ ናይ ሓደ ነገር ኩነታት ዘርድኡና እዮም ስለዚህ ኣብ እንግሊሽ ቶም ኣገደስቲ ነገራት እዮም ከመይ ምዃኖም ከዓ ሓደ ብሓደ ክንርኢና so in this video we will cover zero conditional ክንርኢና እንታይ ምዃኑ ቀፂልና first conditional ዝበሃል ኣሎ ካብ ብምቕፃል second conditional ዝበሃል ኣሎ ናይ መወዳእታ ከዓ third conditional ማለት እዩ እዚኦም ክንርኢና let's jump right in ንኺድ ንጀምር Zero conditional እንታይ ማለት እዩ Zero conditional is used to talk about general truth or scientific fact Zero conditional ዝበሃል ሓደ ነገር ብዛዕባ ሓፈሻዊ ሓቂ ዝኾነ ወይ ከዓ scientific fact ናይ ሳይንሳዊ ሓቂ ዝኾነ ነገር ንምዝራብ Zero conditional ንጥቀም ማለት እዩ Things that are always true if a certain condition is met መብዛሕትኡ ጊዜ ነገራት መብዛሕትኡ ጊዜ ሓቂ ዝኾነ ነገር if certain condition is met ዝኾነ ነገር ምስጋጥም ናብነት ደመናን ተመጽዩ እንታይ ንብል ዝናብ ክዘንብ ይንብል ስለዚ እዚ ዓይነት አጋጣሚታት በዜሮ ኮንዲሽናል ንጥቀም like ሓደ ነገር ርግጸኛ ክንኮን ከለና ወይ ከዓ ሓቂ ምዃኑ መብዛሕትኡ ጊዜ ዘጋጥም ምዃኑ ምግላጽ ዜሮ ኮንዲሽናል ንጥቀም ማለት እዩ ከመይገርና ስትራክቸር ነቆም ካምስ ንብል if ኢልና እንጅምር ሽዑ present simple ካው present simple ka ዝቕጽል sentence ማለት እዩ ክልተ sentence ይዘልወና ማለት እዩ ስለዚህ ንኸይድ ንርአዮ zero conditional example ምስ ንርኢ if you heat water 200 degrees celsius እንድሕር ደኣ ማይ ኣብ 100 degrees celsius ኣውዒኹሞ እንታይ ይኸውን it boils ይፈልሕ ንብል ኣለና መብዛሕትኡ ጊዜ ማይ ኣብ 100 ዲግሪ ሴልሺየስ እንተውዒናዮ እንታይ ይኸውን ይውዒ ስለዚህ ዜሮ ኮንዲሽናል ነገር ንሓደ ሳይንቲፊክ ፋክት ወይ ከዓ ሓቂ ዝኾነ ንምዝራብ ንጥቀመሉ ማለት እዩ ንማይ ክሳብ 100 ዲግሪ ሴልሺየስ እንተዳ ኣሙቕናዮ ይፈልሕ if it rains the ground gets wet እንተዳ ዘኒቡ መሬት ይጥልቂ እዚ ሓቂ ነገር እዩ if it rains the ground gets wet እንተዳ ዘኒቡ መሬት ይጥልቂ ስለዚህ use this conditional for facts ንሓቅታት and things that always happen ንነገራት መብዛሕትኡ ጊዜ ወይ ከዓ ኩሉ ጊዜ ንዘጋጥም ንምግላጽ conditional zero conditional ንጥቀም ማለት እዩ ብዛዕባ scientific fact ወይ ከዓ ሳይንሳዊ ዝኾነ ሓቂ ወይ ከዓ general truth ንምጥቃም ወይ ንምግላጽ ንጥቀመሉ ማለት እዩ first conditional ከንታይ ማለት እዩ first conditional ka to talk about real and possible future situation ሓቂ ዝኾነ future situation ka ዘለዎ ወይ ከኣኒ ኣብ መጻኢ ከጋጥም ዝኽእል ነገር ንምትንባይ እንታይ ንጥቀም first conditional ማለት እዩ ንኣብነት ንርአ structure ቅድሞ if ኢልና present simple ንጥቀም present simple ዘይትፈልጥዎ እንተኾንኩም ቪድዮ ሰሪሕ ኣለኹ ብዛዕባኡ ክትሪእዎ ትኽእሉ ኢኹም ተመሊስኩም ሽዑ plus will plus base verb ንጥቀም ማለት እዩ ንኣብነት ንርአ እስኪ example of first conditional ናይ first conditional example ምስ ንርኢ if I study hard I will pass the exam እንድሕር ዳ በርቲዐ ጽኒዐ እቲ ፈተና ክሓልፎ ይብል ኣለኹ ስለዚ first conditional ንምንታይ ንጥቀመሉ ሓደ ነገር ኣብ ህሉ ዝገበርናይ ነገር ኣብ መጻኢ ርግጸኛታት ክንክእል ከለና ማለት እዩ if I study hard I will pass the exam እንድሕር ዳ በርቲዐ ጽኒዐ እቲ ፈተና ከም ዝሓልፎ ርግጸኛ እቲ ፈተና ክሓልፎ እንድሕር ዳ ዘይጽኒዐ ከዓ ኣይሓልፎን ስለዚ ብናትና ግምት ንህቦ first conditional ይበሃል ማለት እዩ ኣብ መጻኢ ዝኾነ ነገር ምትንባይ ማለት እዩ ብኸመይ ካብቲ ህሉ ተበጊስና ማለት እዩ እንድሕር ዳ ጽኒዐ እቲ ፈተና ክደፍኖ ይብል ኣለኹ እንድሕር ዳ ጽኒዐ ነቲ ፈተና ክደፍኖ ስለዚ እንድሕር ዳ ዘይጽኒዐ ከዓ ኣይደፍኖን ማለት እዩ if it rains tomorrow we will stay at home ጽባሕ እንድሕር ዳ ዘኒቡ ኣብ ገዛኢና ክንጸንሕ ጽባሕ እንድሕር ዳ ዘኒቡ ኣብ ገዛኢና ክንጸንሕ እንታይ ይብል ኣሎ ሕጂ ዝናብ ተዘኒቡ ኣይንኸይድና ማለት እዩ ስለዚ ናይ መጻኢ ይትንበሎ ማለት እዩ
እንድሕር ዳ ዘኒቡ ኣይነ ኸይድና ስለዚ ፈርስት ኮንዲሽናል ንምንታይ ንጥቀመሉ ሓደ ነገር ሳዕቤኑ ንፈልጦ ወይ ከዓ ሳዕቤኑ ዝርድአና እንተኾይኑ ንጥቀመሉ ወይ ከዓ ሳዕቤኑ ንምግላጽ ንጥቀመሉ ማለት እዩ this is used for likely future events ሓደ ነገር ንፈልጦ ወይ ከዓ ንሕና ንግምቶ ነገር ንምግላጽ future events ንጥቀም future events ንምግላጽ እንታይ ንጥቀም first conditional tense ንጥቀም ማለት እዩ okay what about second conditional ከን ምንታይ ንጥቀመሉ ምስ ንብል it's used about to talk about hypothetical or unreal situation ሓደ ነገር ብግምት ወይ ከዓኒ حق ዘይኮነ situation ንምግላጽ እንታይ ንጥቀም second conditional that probably will not happen or are imagined بحلمنا ወይ ከዓ ዝቀረጽናዮ ጥራይ ግን ከዓ ስከጋጥም ተኽእሎታት ዘይብሉ ነገር ንምግላጽ second conditional ንጥቀም ማለት እዩ structure እንታይ ንጥቀም if ኢልና past simple plus would plus base verb ማለት እዩ ንኣብነት ምስ ንርኢ example of second conditional tense ምስ ንርኢ እንታይ ይኸውን if I won the lottery I would buy a new house እዚ ሕጂ ትምንዮት ወይ ከዓ ምንዮት ናተይ እምበር if I won the lottery ኣብ ሕሉፍ ዘጋጠመ ነገር ከጋጥም ዝግብኦ ነበረ ነገር ኣነ ኣብ መጻኢ ክኾነለይ ዝግብኦ ነገር ምትንባይ ማለት እዩ እንታይ ብላሎ if I won the lottery ተዝበልዕ ነይረ ወይ ከዓ lottery ተዝስዕር ነይረ I would buy a new house ሓድሽ ገዛ ምስ ገዛእኩ ነይረ ግን ከዓ lottery የብለይን lottery ኣይሰዓርኩን ኣይበላዕኩን ከምኡውን ሓድሽ ገዛ ኣይገዛእኩን ስለዚ ክኸውን ኣይክእልን ማለት ኣብ ህሉ ይኹን ኣብ ህሉ ክኾን ዘይክእል ምናልባት ኣብ መጻኢ ክኸውን ይኽእል ይኸውን ግን ኣብ ህሉ imagination ጥራይ ወይ ከዓ ብርእሰይ ዝቆርጾ ጥራይ ኣብ ሕሉፍ ክኸውን ዘይከኣለ ነገር ኣብዚ ሕጂ እውን ክኸውን ዘይክእል ምኽንያቱ ሎተሪ ተዘይበልዐ ካብ ያምጽእሞ ክገዝኦ ስለዚ ሎተሪ እንተ ዝበልዕ ነይረ ሓድሽ ገዛ ምስ ገዛእኩ ይብል ኣለሁ ማለት እዩ if she had more time ብዙሕ ግዜ እንተ ዝህልዋ ነይሩ she would travel the world ግን ከዓ የብላን ማለት እዩ በሓጭሩ so ብዙሕ ግዜ እንተ ዝህልዋ ነይሩ ነዛ ዓለም ምዘረታ ነይራ ብዙሕ ግዜ እንተ ዝህልዋ ነይሩ ነዛ ዓለም ምዘረታ ነይራ ስለዚ if she had more time ብዙሕ ግዜ እንተ ዝህልዋ ነይሩ she would travel the world ብዙሕ ግዜ እንተ ዝህልዋ ነይሩ ነዛ ዓለም ምዘረታ ነይራ so this is for imaginations or imagining situation second conditional ንምንታይ ንጥቀመሉ ሓደ ነገር ኣብ ሕሉፍ ዘይጋጠመ ግን ትምኒዮት ወይ ከዓ ትምኒት ጥራይ ዘለና ብዛዕባኡ ንምዝራብ unlikely to happen or not real ኣብዚ ሕጂ ግዜ ግን ከጋጥመና ዘይክእል ነገር ንምግላጽ እንታይ ንጥቀም second conditional tense ንጥቀም ማለት እዩ second conditional tense ንጥቀም third conditional ናይ መወዳእታኻ third conditional እንታይ ምዃኑ ንሪኢና it's used to talk about unreal past situation እዚ ከዓ ብዛዕባ ኣብ ሕሉፍ ዝኾነ ነገር ኮይኑ ብጣዕሚ ዘይከውን ነገር ክኸውን ዘይክእል ነገር ንምዝራብ ኣብ ሙሉእ ህይወትና ክኸውን ዘይክእል ነገር ንምዝራብ እንታይ ንጥቀም third conditional ማለት እዩ እንታይ ምዃኑ ሓቢርና ንሪኦ structure if ኢልና past perfect ትፈልጦ እንደኾንኩም ብዛዕባኡ ቪድዮ ሰሪሕ ኣለኹ ተመልሱን ክትሪእዎ ይምሕፀነኩም so if ኢልና past perfect ካው would have plus past participle ንጥቀም እዚኦም ዓይነት structure ተጠቂምና ከነقوم ንኽእል ማለት እዩ ንኣብነት example of third conditional ናይ third conditional example ምስ ንርኢ third conditional እንታይ ኢልና ሓደ ነገር ኣብ ሕሉፍ ዘጋጠመ ከጋጥም ዝግብኦ ነበረ ግን ከዓ ዘይጋጠመ ኣብ መጻውን ከጋጥም ዘይክእል ነገር imagination ሓቂ ዘይኮነ ነገር ንምዝራብ third conditional ንጥቀም if I studied harder I would have passed the exam ክልቲኡ ኣብ ሕሉፍ ኣብዚ ሕጂ ግዜ እቲ ፈተና ናይ ሙሳድ ዕድሉን የብለይን በርቲዕ እንተ ዝጽንዕ ነይረ እቲ ፈተና ምስ ሓለፍኮ ነይረ ኣብ መጻው ኸውን ዘይክእል ነገር already the chance ሓሊፋላ ታ chance ሓሊፋላ ስለዚ if I had studied harder በርቲዕ ጽንዕ እንተ ዝነብር ነይረ ወይ ከዓ በርቲዕ ጽንዕ እንተ ዝኾን ነይረ I would have passed the exam እቲ ፈተና ሓሊፈ ምስ ሓለኹ ይብል ኣለኹ ማለት እዩ ኣበርቲዕ እንተ ዘጽንዕ ነይረ ነቲ ፈተና ምስ ሓለፍኮ ነይረ no way I don't have any time to do it again ካልኣይ ግዜ ንምግባር ወላ ሓንቲ ግዜ ይብለኝ ማለት ኣብ ሕሉፍ ነይሩ ክልቲኡ ንኣብነት ሓደ ነገር ወዲ 8 ዓመት ከለኻ ዝግበር ነገር እንተ ነይሩ ሕጂ ወዲ 20 ዓመት ኣለኻ ንብል ብዛዕባኡ ንምዝራብ እንታይ ክትጥቀም third conditional if I were ወይም ደግሞ if I were 8 years old I would do this thing
እዚ ነገር ምስ ገበርኩ ገለ ክብል ይኽእል ማለት እዩ ግን ኣብዚ ሕጂ ግዜ ክኸውን ዘይክእል ክምለስ ዘይክእል ነገር ንምዝራብ third conditional ኣማራፂኹም ይኹን if they had left earlier ቀዲሞም እንተዝኸዱ ነይሮም they would have caught the train እታ ባቡር ምስ ሰርከብዋ ነይሮም ግን already the ባቡር is gone እታ ባቡር ከይዳ ኣላ ስለዚ ግዜ የብሎምን እታ ባቡር ንምርካቡን ግዜ የብሎምን ማለት እዩ ስለዚ ቀልጢፎም እንተዝወፁ ነይሮም ነታ ባቡር ምስ ሰርከብዋ ነይሮም she is already gone bro ከይዳ ኣላ እታ ባቡር ግን የላን already ከይዳ እያ ዘላ ስለዚ ኣብ መጻውን ከርክዋ ዕድል የብሎም ምክንያቱ ክልቲኡ ኣክሽን ኣብ ሕሉፍ ስለ ዘጋጠመ ማለት እዩ Okay, so this is for imagination or imagining different outcomes in the past. ሓደ ነገር ኣብ ሕሉፍ ዘጋጠመ ግን ከ ኣብ ሕሉ ኮይና ክንቀርጾ ከለና ማለት እዩ ግን ክኸውን ዘይክእል ነገር ንምግላጽ third conditional ኢና ንጥቀም ማለት እዩ so at the end this is for today's lesson on conditional ብዛዕባ conditional እዚ መስል ትምህርትና እዚ ቅልጥፈኩም እንተሃልየ እንታይ ከም ክትገብሩ ዘለኩም ኣብ ሴቲንግ ኣቲኹም ስሎው ዳውን ክትገብሩ ትኽእሉ ኢኹም ስፒድ ከምኡውን ጠጠው እንዳበልኩም ክትሪእዎ ትኽእሉ ኢኹም ማለት እዩ ምክንያቱ እቲ ቪድዮ እንተነዊሑ ኣሰልቻውን ስለ ዝኸውን ገለገለ ሰባት ቁልጡፍ ይደልዩ ገለገለ ኸ ዝሑል ስለ ዝደልዩ ብናትኩም ምርጫ ግን ኣብ ሴቲንግ ኣቲኹም ከተስተኻኽልዎ ትኽእሉ ኢኹም so we covered ሎማዓንቲ እንታይ ርኢና zero conditional ንሓቅን ከምኡውን general truth ንምዝራብ ወይ ከዓ scientific fact ሳይንሳዊ ዝኾነ ሓቂ ንምዝራብ ንጥቀመሉ ርኢና first conditional ከዓ for real future possibility ኣብ መጻእ ዘጋጥም ሓቂ ንምዝራብ ርኢና second conditional ከዓ hypothetical situation ሓሳባዊ ዝኾነ ኣጋጣሚታት ንምግላጽ ርኢና ናይ መወዳእታ third conditional for unreal past situation ከጋጥም ዘይክእል past situation ንምግላጽ third conditional ከም ንጥቀም ርኢና ማለት እዩ So keep practicing this conditional to improve your ability to talk about possible situation and their results ብዛዕባ conditional ተዘራረቡ ኣብ ማዕልታዊ ህይወትኩም ናይ ምዝራብ ክእለትኩም ንኽዓቢ if you found this lesson helpful ኣገዳሲ ትምህርቲ እንተረኺብኩምዎ ከዓ don't forget to subscribe ምግባር ኣይትረስዑ ከምኡውን share ግበርዎ ማለት እዩ የቐኒለይ see you in the next challenge thank you